ኣርእስተ ዜና። ኣብ ቦታኦም ተዋዲዱ ዘሎ ማሕበራዊ ኣገልግሎታት እፎይታ ከም ዝፈጠረሎም ወከልቲ ህዝቢ ንኡሳን ዞባታት ናቕፋን ኣዶብሓን ቃሩራን ገሊጾም። ኣብ ዝተፈላለያ ሃገራት ዝነብሩ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ጀርመን ብሰንኪ ኮሮና ቫይረስ ኣብ ልዕሊ ኣባል ሃገራት ኤውሮጳዊ ሕብረት ኣንቢራቶ ዝጸንሐት ናይ ምንቅስቓስ እገዳ ከተልዕሎ ምዃና ገሊጻ። ኣብ ሰሜናዊ ክፋል ሩስያ ብዝወቕዐ በረድ ዝተሓወሰ ብርቱዕ ዝናብ ከቢድ ንዋታዊ ዕንወት ኣውሪዱ። ዜና ብዝርዝር። ኣብ ቦታኦም ተዋዲዱ ዘሎ ማሕበራዊ ኣገልግሎታት እፎይታ ከም ዝፈጠረሎም ወከልቲ ህዝቢ ንኡሳን ዞባታት ናቕፋን ኣዶብሓን ቀሮራን ገሊጾም። ንሳቶም ነዚ ዝገለጹ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ መነባብሮ ህዝቢ ንምምሕያሽ ዝተኻየዱን ዝካየዱ ዘለውን ኩሉ መዳያዊ ንጥፈታትን ኣብ ዶብ ኮሮና ቫይረስ ንምክልኻል ዝካየድ ዘሎ ንጥፈታት ንምፍላጥ ኣብተን ንኡሳን ዞባታት ኣብ ዝበጽሓትሉ እዋን እዩ። መንግስቲ ኣብ ርሑቕ ከባቢታት ዘሎ ህዝቢ ዝድለ ኣገልግሎታት ክረክብ ብዝገብሮ ዘሎ ጻዕሪ ሕጉሳት ምዃኖም ብምግላጽ ድማ፣ ኣብቲ ቃሩራ ትርከብ ዒላ ቆላሕታ ክግበረላ፣ ኣብ ዶብ ቃሩራ ዘሎ ጸገም መጓዓዝያ ፍታሕ ክናደየሉ፣ ከምኡ እውን ኣብዚ እዋን እዚ ተኸሲቱ ዘሎ ለበዳ ኮሮና ቫይረስ ንምክልኻል ኣብ ዶባት ተገይሩ ዘሎ ምድላዋት ዝያዳ ክሕይል ተላብዮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ናይ ኣመሓደርቲ ንኡሳን ዞባታትን ከባብን ሓለፍቲ ትካላት ጥዕናን ወከልቲ ህዝብን መብርህን ጠለባትን ድሕሪ ምስማዕ፣ ኣብ ዶብ ኤርትራን ሱዳንን ምንቅስቓሳት ህዝቢ ሕጋውነት ክህልዎ ይስርሓሉ ከም ዘሎ፣ ብዶብ ዝኣትዉ ይምርመሩን ይውሸቡን ከም ዘለውን ዝረአ ሕጽረታት ድማ ንምፍትሑ ጻዕርታት ይካየድ ከም ዘሎ ብምግላጽ፣ ኣብ ምክልኻል ኮሮና ቫይረስ ተራን ኣበርክቶን ህዝቢ ዝምስገን ምዃኑ ገሊጻ። ርእስና ንምኽኣል ንነዊሕ ዓመታት ዘሳለጥናዮም ስራሓት ተስፋ ይህቡ ከም ዘለዉ ጠቒሳ ድማ፣ ማዕረ ማዕረ እቲ መንግስቲ ደረጃ መነባብሮ ህዝቢ ንምምሕያሽ ዘካይዶ ዘሎ ጻዕሪ፣ ህዝቢ ካብ ሰበኽ ሳግማዊ መነባብሮ ተገላጊሉ፣ ተዋሳኣይ ናይቲ ኣብ ከባቢኡ ዝካየድ ዘሎ ንጥፈታት ክኸውንን ተሃኒጸን ኣብ ዘለዋ ኣብያተ ትምህርቲ ደቁ ከምህርን ኣዘኻኺራ። ኣብ ብሪጣንያ፣ ስዑድያ፣ ባሕሬን፣ ጀርመንን ኣሜሪካን ዝነብሩን ኣብ ውሽጢ ሃገር ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ከም ዝገበሩ ካብ ኤምባሲታት ኤርትራ ኣብተን ሃገራት ዝበጽሓና ሓበሬታ ነጺሩ። ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣብ ዝሰደዶ ጸብጻብ ሳልሳይ ዙር ሕድገት ክራይ ኣባይቲ ወይዘሮ ኤልሳ ስቲፋኖስ ምስ ጓላ ሊሊ ገረዝግሄር ኣብ ድባሩባ ዝርከብ ገዝአን ሚኒስትሪ ጥዕና ንሓደ ዓመት ክጥቀመሉ፣ ወይዘሮ ኣልማዝ መንግስተኣብ ምስ ኣቶ ጎይቶም ገብረሙሴ ኣብ ሰምበል ንክልተ ስድራ ቤት ንዘይተወሰነ ግዜ፣ ወይዘሮ ምሕረት ዘርኤ ኣብ ኣስመራ ንዝርከብ ትካል እንዳ መሻጢት ሕማም ኮሮና ቫይረስ ክሳብ ዝጠፍእ፣ ኣቶ ያዕቆብ ኣርኣያ ኣብ ዝባን ስንቀይ ንሓንቲ ስድራ ናይ ክልተ ወርሒ፣ ወይዘሮ ኣረጋሽ ገብረማርያም ኣብ ቀሓውታ ንክልተ ስድራ ቤት ክሳብ ሕማም ኮሮና ዝጠፍእ፣ ወይዘሮ ኣከል ኣርኣያ ኣብ ዓተከሌዛን ንሽዱሽተ ተኻረይቲ ንሽዱሽተ ወርሒ፣ ለተብርሃን ኣብርሃ ኣብ ተሰነይ ንሰለስተ ተኻረይቲ ንናይ ክልተ ወርሒ፣ መምህር ምሕረተኣብ ገብረመድህን ኣብ ኣባሻውል ንሓደ ናይ ትካል ገዝኦም ንክልተ ወርሒ፣ ስሙ ክጥቀስ ዘይደለየ ዜጋ ኣብ ኣርባዕተ ኣስመራ ንክልተ ስድራ ንናይ ክልተ ወርሒ፣ ወይዘሮ ደሃብ ባህታ ኣብ ቀሓውታ ንሓንቲ ስድራ ናይ ሓደ ወርሒ፣ ስማ ክጥቀስ ዘይደለየት ተቐማጢት ምብራቕ ለንደን ኣብ ጉዳይፍ ንትካል ዝተኻረየ ናይ ክልተ ወርሒ፣ ኣቶ ይስሐቅ ኣለም ኣብ ማይ ወርቂ ንኡስ ዞባ ደቀምሓረ ንክልተ ስድራ ንናይ ሰለስተ ወርሒ፣ ኣቶ ክንፈ ሃይለ ምስ ወይዘሮ ሙሉ ተኽለ ድማ ኣብ ኣባሻውል ንክልተ ስድራ ነናይ ሽዱሽተ ወርሒ ካብ ክራይ ነጻ ገይሮሞም። ብተመሳሳሊ ነባሪ ባሕሬን ኣቶ ተስፋይ ጋይም ኣብ ሰረጀቓ ንሓሙሽተ ስድራ ቤታት ነናይ ክልተ ወርሒ፣ ነባሪት ሪያድ ወይዘሮ ሳዕድያ ዓብደላ ኣብ ኣኽርያ ቪያ ጅዳ ንሰለስተ ተኻረይቲ ክሳብ ኮሮና ካብ ሃገርና ዝጠፍእ፣ ነባሪ ሪያድ ኣቶ ሚካኤል ተስፋጽዮን ኣብ ማይ ተመናይ ንኣርባዕተ ተኻረይቲ ነናይ ሰለስተ ወርሒ፣ ኣብ ከተማ ፍራንክፈርት ጀርመን እትቕመጥ ወይዘሮ ህድኣት ገብረስላሴ ድማ ኣብ ማይ ድማ ን10 ተኻረይቲ ነናይ ክልተ ወርሒ ሕድገት ክራይ ገይሮምሎም። ኣብ ምምሕዳር ንኡስ ዞባ ቀሓውታ ድማ ኣብ ሆላንድ እትቕመጥ ስድራ ቤት ነፍስሄር ተስፋይ ገረዝግሄርን በዓልቲ ቤቱ ወይዘሮ ለቴሱስ መንግስቱን ንክልተ ተኻረይቲ ናይ ሰለስተ ወርሒ፣ ኣቶ ዓብዱ መሓመድ ንሽዱሽተ ተኻረይቲ ንሓደ ወርሒ፣ ተቐማጢት ጀዛን ስዑድያ ኣቶ መሓመድ ዓሊ መሓመድ ሽፋ ኣብ ቀሓውታ ንሰለስተ ተኻረይቲ፣ ኣብ ሰንዓፈ ንሽዱሽተ ተኻረይቲ፣ ኣብ ዓዲ ቀይሕ ድማ ንሰለስተ ተኻረይቲ፣ ብጠቕላላ ን12 ተኻረይቲ ነናይ ሓደ ወርሒ፣ ተቐማጦ ጀርመን ኣቶ ገብረመስቀል ይሕደጎ ንሰለስተ ተኻረይቲ ናይ ሰለስተ ወርሒ፣ ተቐማጢት ኣሜሪካ ወይዘሮ ሳሌም ሰለሙን ኣብ ገዛ ንዝነብሩ ተኻረይቲ ናይ ሓደ ወርሒ፣ ተቐማጢት ኣሜሪካ ኣቶ እያሱ ኣብርሃ ድማ ብተመሳሳሊ ናይ ሓደ ወርሒ ሕድገት ክራይ ገይሮምሎም። ጀርመን ብሰንኪ ለበዳ ኮሮና ቫይረስ ኣብ ልዕሊ ኣባል ሃገራት ኤውሮጳዊ ሕብረት ኣንቢራቶ ዝጸንሐት ናይ ምንቅስቓስ እገዳ ካብ መፋርቕ ናይዚ ወርሒ እዚ ከተልዕሎ ምዃና ሓቢራ። እቲ ስጉምቲ ካብ ኤውሮጳዊ ሕብረት ንዝወጸት ብሪጣንያ ከምኡውን ኣይስላንድ፣ ኖርዌይን ስዊዘርላንድን እውን ከም ዘጠቓልል ሚኒስትሪ ጉዳያት ወጻኢ ጀርመን ኣፍሊጡ ኣሎ። እቲ ካብ 15 ሰነ ዝትግበር ውሳነ ኣባል ሃገራት ኤውሮጳዊ ሕብረት ብሰንኪ እቲ ሕማም ኣቋሪጸንኦ ዝጸንሓ ቁጠባዊ ንጥፈታት ንምጅማር ዝእንፍት ምዃኑ ተገሊጹ። ጀርመን ብለበዳ ኮሮና ቫይረስ ብብዝሒ ካብ ዝተለኽፋ ሃገራት ኤውሮጳ እኳ እንተኾነት፣ ብተዛማዲ ውሑድ ቁጽሪ ሞት ዝተራእየላ ምዃና ግን ተፈሊጡ ኣሎ። ኣብ ሰሜናዊ ክፋል ሩስያ ብዝወቕዐ በረድ ዝተሓወሰ ብርቱዕ ዝናብ ከቢድ ንዋታዊ ዕንወት ወሪዱ። በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንወደብ ሙርማንስክ ምስ ሰፊሕ ክፋል ሩስያ ዘራኽብ ዓብዪ ድንድል ከም ዝፈረሰ ግና ተገሊጹ። ብሰንኪ እቲ ትሕተ ቅርጻዊ ዕንወት በቲ ድንድል ዝካየድ ዝነበረ ማሕበረ ቁጠባዊ ንጥፈታት ከም ዝተቋረጸ ተሓቢሩ ኣሎ። ሰብ መዚ ሰብ መጓዓዝያ ሩስያ ነቲ ሓደ ካብ ቀንዲ መስመራት ቁጠባዊ ንጥፈታት ሩስያ ዝኾነ ድንድል ዝትክእ ሓድሽ ህንጸት ክጅመር ምዃኑ ገሊጾም ኣለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ቦታኦም ተዋዲዱ ዘሎ ማሕበራዊ ኣገልግሎታት እፎይታ ከም ዝፈጠረሎም ወከልቲ ህዝቢ ንኡሳን ዞባታት ናቕፋ፣ ኣዶብሓን ቃሩራን ገሊጾም። ኣብ ዝተፈላለያ ሃገራት ዝነብሩ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ጀርመን ብሰንኪ ኮሮና ቫይረስ ኣብ ልዕሊ ኣባል ሃገራት ኤውሮጳዊ ሕብረት ኣንቢራቶ ዝጸንሐት ናይ ምንቅስቓስ እገዳ ከተልዕሎ ምዃና ሓቢራ። ዜና በዚ ይፍጸም።